ዝኸበርኩም ተኸታተልትና፣ ምስ ትሕዝቶታት መደብ ማእገር ኢኹም ዘለኹም። ካብዚ ብምቕጻል እውን ሓንቲ ካብ ንኡሳን መደባትና ዝኾነት ጋሻ ማእገር እያ ክትስዕብ። ሕራይ እስከ ጋዜጠኛ ሳምራዊት፣ ጋሻ ማእገር ሓንቲ ካብ ንኡሳን መደባትና እሞ፣ ንሎሚ ዕዱም ጋሻ ማእገር ከ መን ክኸውን? ሕራይ ሰሚር፣ ብመጀመርያ ኣዝየ እየ ዘመስግነካ። ብምቕጻል ናይ ሎሚ ዕዱም ጋሻና መንእሰይ ነርስ ጆርሶን ቢቶል እዩ ዝበሃል። ጆርሶን ካብ ዞባ ጋሽ ባርካ ዝመጸ ተማሃራይ ማለት እዩ። ኣብ ጎኞ ኣሕዳሪት ቤት ትምህርቲ ተማሂሩ፣ ሳዋ ምስ መበል 29 ዙርያ ድሕሪ ምውራድ ናይ ኣድቫንስ ዲፕሎም ነጥቢ ኣምጺኡ ኣብ ኮሌጅ ኦሮታ ማለት እዩ ናይ ክኢላ ጥንስን ሕርስን ተማሂሩ። ኣብዚ ሕጂ እዋን ድማ ኣብ ሃገራዊ መወከሲ ሆስፒታል ኦሮታ ኣብ ክፍሊ ኢመርጀንሲ ኣብ ንጡፍ ስራሕ ዝርከብ ማለት እዩ። መንእሰይ ወይ ድማ ነርስ ጆርሶን ድሕሪት ምልስ ኢሉ እቲ ናቱ ኣብ ትምህርቲ ኣመጻጽኣ እንድሕር ርኢልና ድሒሩ ካብቶም ኣብ ትምህርቲ ተገዳስነት ዘሕደሩ እዩ። እዚ ኸኣ ኣብቲ ናይ መባእታን ማእከላይን ተምሃራይ ከሎ ብዙሕ ተገዳስነት ኣብ ትምህርቲ ዘይነበሮ፣ ካብ ካልኣይ ደረጃ ግን ዝያዳ ኣገዳስነትን ጥቕምን ትምህርቲ ተረዲእዎ፣ ኣጸዒሩ ወይ ድማ ኣበርቲዑ ጽዒሩ ክሳብ እዚ ሕጂ ዘለዎ ደረጃ ክበጽሕ ዝኸኣለ መንእሰይ እሞ፣ ንምሉእ ምክትታሉን ምስቲ ዝተረፈ ድሕረ ባይትኡን ናይ ትምህርትን ናይ ስራሕ ተመክሮን ድማ ምስኡ ክነዕልል እቲ ዝበዝሐ ወይ ድማ እቲ ሓፈሻዊ ናይዚ መንእሰይ ኣብ ትምህርቲ ዝነበሮ ኩነታት ድማ ነዚ ክገልጾ ዝጸናሕኩ እዩ ዝመስል እሞ፣ ንምሉእ ምክትታሉ ግን ናብቲ መደብ ተኸድና መስለኒ። ጽቡቕ። ሕራይ ኣዝየ እየ ደመስግነኪ። ኣነ እውን ምስ ተኸታተልቲ ብምዃን ሓቢረ ክከታተላ እየ። ብዘይካዚ እውን ነቶም ኣብ ዝተፈላለየ ዓውደ ሞያ ዝነጥፉ መንእሰያት ኣብ ስርሖም ዓወትን ኣሳልጦን ክኾነሎም በዚ ኣጋጣሚ እዚ ክንምነ ኢና ንፈቱ። ዝኸበርኩም ተኸታተልትና፣ ካብዚ ቀጺልና ኣብ ንኡስ መደብ ጋሻ ማእገር ኢና ክንሓድገኩም። ሰናይ ምክትታል። ሓራይ ዝኸበርኩም ተኸታተልትና፣ ከምዚ ኣቐዲምና ምስ ሰሚር ከነዕልሎ ዝጸናሕና፣ ሕጂ ድማ እቲ ዕዱም ጋሻና ኣብ ግዜኡ ኣብ ቦታ ስራሕና ተረኺቡ ስለ ዘሎ ናብኡ ክንሰግር ኢና። ብመጀመርያ ኣዝየ ዘመስግነካ፣ ካብ ናይ ስራሕካ ካብቲ ዘለካ ግዜ ነዚ ቃለ መሕትት እዚ ፈቓደኛ ብምዃንካ ብስመይን ብስም ኩሎም ተኸታተልቲ መደባት ማእገር ብፍላይ ድማ ንኡስ መደብ ጋሻ ማእገር ከመስግነካ ይፈቱ። ብምቕጻል መእተዊ ክኾነና ወይ ድማ ምሳኺ ሓፈሻዊ መላለይ ክኾነና ብድሕረ ባይታኻ ክንጅምር፣ ካብ ስምካ ዝተወለድካሉ ቦታ ገለ ክተላልየና። ኣነ እውን ኣዝየ እየ ዘመስግን፣ ምስ ሕብረተሰበይን ምስ ህዝበይን ክተላልዩኒ ምዕዳምኩም ኣዝየ ዘመስግን። መጀመርያ ሽመይ ጀርሶን ቤትወል ይበሃል። ኣብ ባረንቱ ዕለት 22 ወርሒ 10 1996 ኣብ ከተማ ባረንቱ ተወሊደ ማለት እዩ። ኣነ ኸዓ ብነርሲንግ፣ ኮምፕሪሄንሲቭ ነርሲንግ ወይ ከዓ ሓፈሻዊ ነርሲንግ ኤንድ ሚድዋይፈሪ ማለት ክኢላ ጥንስን ሕርስን ዘጽንዕ ዝተማሃርኩ፣ ኣብ ሕክምና ሃገራዊ መወከሲ ሆስፒታል ኦሮታ ይሰርሕ ማለት እዩ። ሓራይ ጀርሶን፣ ቁሩብ ድሕረ ባይታኻ እዚ ክንመስል ዝተዛረበና ዝጸናሕካ እዩ ዝመስል። ሕጂ ድማ ናብ ትምህርቲ ምልስ ክንብል ማለት እዩ። ካብቲ መጀመርያ መባእታ፣ ማእከላይ ደረጃ፣ ካልኣይ ደረጃ ኣብ ዝነበርካሉ ምስ ኣየኖት ተማሃሮ እዩ ነይሩ እቲ ምድብ ናትካ? ኣብ ከመይ ደረጃ ናይ ትምህርቲ ኢኻ ነይርካ? ሓቂ ክዛረብ፣ ኣብቲ ኢለመንተሪ ይኹን ኣብ ጁኒየር ከምዚ ዓይነት ተማሃራይ ነይረ ክብል ከማን ኣይክእልን እየ። ምኽንያቱ ዝኾነ ናይ ትምህርቲ ሲ ኣይነበረንን እየ ክብል ድኽእል። ምኽንያቱ ስቕ ኢለ ኣብቲ ቤት ትምህርቲ ዝመላለስ ነይረ እምበር ከምዚ ዓይነት ተማሃራይ እየ፣ ከምዚ እየ ነይረ ክብልሲ ኣይክእልን እየ፣ ኣይዝክሮን እየ ከማን እቲ ናይ ትምህርቲ ግዜ። ካብ ገዛ ንቤት ትምህርቲ ስቕ ኢለ ይኸይድ ነይረ፣ ካብኡ ኸዓ ስቕ ኢለ እምለስ ነይረ ማለት እዩ። ሕጅስ ከምዚ ዓይነት ተማሃራይ ክብል እኳ እንተዘይከኣልኩ፣ ኣብ ትምህርቲ ሲ ብዙሕ ተገዳስነት ነይርኒ ክብልሲ ኣይክእልን እየ። ሕጅስ ተገዳስነት ደይብሉ ኢልና ዝተጀመርና ይሓይሽ። ካብ ካልኣይ ደረጃ ኣትሒዝካ ግን ኣብ ትምህርቲ ቁሩብ ክትጸቅጥን ክትግደስን ከም ዝጀመርካ ኢኻ ኣዕሊልካኒ ነይርካ እሞ፣ እቲ ጽልዋ ከመይ እዩ? ብኸመይ ምኽንያት ኢኻ ከምኡ ክትከውን ክኢልካ? እወ፣ ኣብ ጁኒየርን መባእታን ከምቲ ዝበልኩኺ እዩ ነይሩ። ኣብ ሃይ ስኩል ግን እቲ መጀመርያ ዓመት ሃይ ስኩል ዝኣተኹላ ወይ ታሽዓይ ክፍሊ፣ ተመሃራይ ደሓን ስለ ዘይነበርኩ ኣብታ ቀዳመይቲ ዓመት ትምህርቲ ተሪፈ ማለት እዩ። ትምህርቲ ስለ ዝተረፍኩ ኣብ ገዛ ጸቕጢ ነይሩኒ ማለት እዩ። ናይ ሓወይ ምዕባይ ኣሎ። ኣደይ እውን ከምዚ ብፍላይ እቲ ሓወይሲ ይንዕቐኒ ነይሩ ማለት እዩ። ንስኻ በቃ ወላ ሓንቲ ናይ ትምህርቲ የብልካን፣ ትምህርቲ ዘይተማሂርካ ኸ ፊውቸር የብልካን ኢሉስ ኣብ ዝኾነ ነገራት ኣንደርስቲሜት ይገብረኒ ነይሩ ማለት እዩ። ምስቲ ብጣዕሚ እዩ ክስታይ ቦታስ ኣይህበኒ ነይሩ ዝኾነ ነገር ክሰርሕ ማለት እዩ። ወላ ሞያ እውን ስለ ዘይነበረኒ ከምዚ ናብቲ ቤት ትምህርቲ ክኣቱሲ ጸቒጠ ማለት እዩ። እቲ ሓወይ ከዓ ኣብ ኮሌጅ ኦፍ ማሪን ሳይንስ ኣብ ባጽዕ ስለ ዝወደአ ኣብ ትምህርቲ ንኽመሃርሲ ብዙሕ ደገፍ ይገብረኒ ነይሩ ማለት እዩ። እሱ ከዓ ጽዒሩ ናብ ከምዚ ዓይነት ክመጽእሲ ሓጊዝኒ ክብል ድኽእል። ብሰንኪ እቲ ሓወይ ትምህርቲ ጀሚረ እየ ማለት እዩ። ካብ ዜሮ ተበጊስካ እሞ ኸዓ ኣብ ታሽዓይ ክፍሊ ትምህርቲ ተሪፍካ ዝነበርካሲ ናይ ብሓቂ ብዙሕ ጻዕሪ ናይ ስድራይ ናይ ሓወይን እዩ ማለት እዩ። እቲ ናትካ ውልቃዊ ጻዕሪ ኸ እንታይ ዝመስል እዩ ነይሩ? ከምዛ ክትዕለና ዝጸናሕካ ካብቲ ዜሮ ወይ ድማ ታሕቲ ደረጃን ተገዳስነት ናይ ትምህርትን ኢኻ ትመጽእ ዘለኻ እሞ ከመይ ጌርካ ኢኻ ነቲ ትምህርቲ ዝያዳ ንኽርድኣካ ወይ ድማ ኣብ ውሽጥኻ ንኽሓድር ትሰርሓሉ ነይርካ? ሓጺር ግዜ ኣጽኒዐ ንትምህርቲ ክሓልፍ ዝገበረኒ ኸዓ ከምቲ ጽቡቕ ናይ ላንጉጅ ክእለት ኣለኒ ማለት እዩ። ናይ እንግሊሽ ጽቡቕ እዛረብ ስለ ዝነበርኩ ኣጽኒዐ ክርድኣኒሲ ኣየጸግመንን ማለት እዩ። And ኣዕሩኽተይ ከዓ ኣብቲ ዘለዎም ካብኣ ንደሓር ታሽዓይ ክፍሊ ምስ ጀመርኩ ዝኾነ ነገር ገዲፈዮ ማለት እዩ። ጸወታ ይኹን ደገ ደገ ምባል፣ ምስ ኣዕሩኽትኻ ምዕላል፣ እንዳ ሻሂ ኸይድካ ከምዚታሲ ዳርጋ ገዲፈ እየ ድብል። ምኽንያቱ ቤት ትምህርቲ ቀይረ እየ መጀመርያ። ቀዳማይ ክፍሊ፣ I mean፣ ያ፣ መባእታ ቤት ትምህርቲ ኣብ ውሽጢ ከተማ ባረንቱ ቤት ትምህርቲ ኣሲት ትበሃል ኣብኡ እየ ተማሂረ። ጁኒየር እውን ቤት ትምህርቲ ዱታ ኣብ ውሽጢ ማእኸል ባረንቱ ማለት እዩ። ካብኡ ንደሓር ሃይ ስኩል ግን ቤት ትምህርቲ ቀይረ። ኣሕዳሪት ቤት ትምህርቲ ሞጉራይብ ትበሃል። ካብ ባረንቱ 34 ኪሎ ሜትር ኣቢላ ትኸውን። ኣብኡ ቀይረ ማለት እዩ። እሱ ኸዓ ኣሕዳሪት ቤት ትምህርቲ ስለ ዝኾነት ዝኾነ ነገር ክትገብርሲ ከምዚ ወፂኻ ክትፃወት፣ ወፂኻ ክትዕልል ምስ ኣዕሩኽ፣ እንዳ ሻሂ ክትከይድሲ ብዙሕ ኣይድግፈካን እዩ ማለት እዩ። ስለዚ ምስቲ ዝነበረ ኢንቫይሮንመንት ሓዊስካ ኣብ ሓፂር እዋን ኣፅኒዐ ትምህርቲ ንክግደስ ዝገበረኒ ቀንዲ እታ ኢንቫይሮንመንት ናይታ ቤት ትምህርቲ and መማሃርተይ ከዓ እድል ኣይህቡኒ ነይረ ክፃወቱ ካልእ ነገር ክገብሩ ማለት እዩ። ወላ መምሃራን እውን ገዝኦም ከይደ እቶም መምሃራን እውን መደቀሲ ኣለዎም ኣብቲ ቤት ትምህርቲ ብሓንሳእ ስለ ዝኾንና ግዜ ከማን ኣይህቦም ነይረ ወላ ንኦም ካልእ ስራሕ ክሰርሑ ማለት እዩ። ክግደስ ኣለኒ ዝብል ከም ሽዑ እዩ መፂኒ እቲ ድሪም፣ ሽዑ እዩ ናይ ትምህርቲ ተገዳስነት መፂኒ። ስለዚ ብኸምዚ እየ ኣብ ሓፂር እዋን ናብ ትምህርቲ ክምለስ እቲ ሚስጢር ማለት እዩ። ኣረ ጽቡቕ። ጆርሶን፣ ኣገባብ ኣጸናንዓ ኸ ከመይ ነይሩ? ብኸመይ ኣገባብ ኢኻ ትኽተል ነይርካ? ኦኬ፣ ሃይ ስኩል ከምቲ ኖርማል ተማሃራይ ደጽንዖ ዓይነት መጽናዕቲ ነይሩኒ። ግዜ ፈልየሉ እየ ንዝኾነ ሳብጀክት፣ ግዜ ፈልየሉ ናይ ካልእ ስራሕ እውን ግዜ ነይሩኒ ማለት እዩ። ሕጂ ኣብቲ ግዜ ወላ ሓንቲ ዝኾነ በቃ ከምዚ ምኽንያት ከይገበርኩ ማለት እዩ። እታ ናይ መጽናዕቲ ግዜ እጥቀመላ ነይረ ማለት እዩ። And ምስ ኣዕሩኽተይ ከዓ ዲስካስ ይገብር ነይረ። ኣብ ኮሌጅ እንተመጻና ግን እቲ ናይ ሃይ ስኩል ዓይነት ሜላሲ ገዲፈዮ። ምኽንያቱ ስራሕ ስለ ዘይነበረ ኣብዚ ትምህርቲ ጥራሕ እዩ ማለት እዩ ስራሕካ። ስለዚ እቲ ዓይነት ሜላ ትምህርቲ ውዒለ ናይ ምሸት ከባቢ ሰዓት 8 ኣብቲ መጀመርያ ዓመት ላይብረሪ ከይደ የጽንዕ ነይረ ማለት እዩ። ደሓር ግን ምስቲ ናይ ሰብ ክስታይ ኣይለመድክዎን ማለት እዩ። ኣብ ላይብረሪ በይንካ ኮይንካ መጽናዕቲ ከምኡ እየ ዝፈቱ ነይረ። ስለዚ ኣብ ገዛ፣ ደሓር ከኣ ኣብ ኮሌጅ ኮምፒቲሽን ስለ ዘሎ፣ ኣብቲ ኮምፒቲሽን ክኣቱሲ መደብ ነይርኒ ማለት እዩ። ሕጂ ኣብቲ ኮምፒቲሽን ናይ ኮሌጅ ህይወትካ እንታይ ኣሎ፣ ሓደ ሰብ ከጽንዕ እንተኸይዱ ንስኻ ኸኣ ከምዚ ትቐንእ እሞ ትጽንዕ ኢኻ። ስለዚ ኣነ ግን ሕማቕ ኣመል እየ ዝብል ዝኽእል፣ ምኽንያቱ ሓደ ሰብ ተጠባብቖ ወይ ከዓ ትሕግዞ እምበር በይንኻ ኮይንካ ምጽናዕሲ ትርጉም የብሉን እየ ዝብል። ኣብ ገዛ ኮይነ ኮቦርታ ተሸፊነ ኣብ ውሽጢ መተርኣስ እየ ደጽንዕ ነይረ። ከም ዝደቀስኩ ኮይነ ማለት እዩ። እቶም የዕሩኽተይስ ንዓይ ሪኦም ከየጽንዑ ዝብል ክስታይ ነይሩኒ ማለት እዩ። እዚ ግን ጽቡቕ ኣይኮነን። ተሓጋጊዝካ ኩላትካ ኣብቲ ዝለዓለ ደረጃ ንኽትበጽሕሲ ኩላትካ ክትተሓጋገዝ ኣለካ እምበር በይንኻ ናይ ዝኾንካስ ትርጉም የብሉን ማለት እዩ። ከምዚ ዓይነት ሜላ ኣጸናንዓ ነይሩ። ኣረይ ጽቡቕ። ናብ ናይ ሳዋ ክንምለስ ማለት እዩ። ድሕሪ እቲ ናይ ካልኣይ ደረጃ ትምህርቲ ምዝዛምካ ምስ መበል ክንደይ ዙርያ ኢኻ ንሳዋ ወሪድካ? ሳዋ መበል 29 ዙርያ እየ ወሪደ። ምስ ትምህርቲ ተሪፈ ዝነበርኩ እምበር ቅድሚ ዝግብኣኒ ነይሩ። ኣብ ሳዋ ብዙሕ ነገር ተማሂረ እየ ወፅየ። መጀመርያ ልዕሊ ኩሉ ቋንቋ ትግርኛ ክላመድ ዝደረቐኒ ቦታስ እሳ እያ ነይራ ማለት እዩ። ኣብኡ እየ ተማሂረ ድብል። And ካልኣይ ጠባይካ ማለት እዩ። ብጣዕሚ ኢኻ ጠባይካ ትቐየር። ከመይ ነይረ before 6 years, 7 years ከመይ ነይረ፣ ሕጂ ከመይ ኮይነ ኣለኹ I know and እቲ ደቂ ገዛውተይስ ይፈልጡኒ እዮም ማለት እዩ። ሳዋ እዩ ሓጊዝኒ፣ ብጣዕሚ ውዑይ ሰብ እየ ነይረ። ጠባየይ ክቕይር ሓጊዝኒ። And በቃ ኩሉ thoroughly ወይ ከዓ ሙሉእ ብሙሉእ ሲ ንፅቡቕ ህይወት ንክትመርሕ ሲ ዝሕግዘካ ቦታ ኢለ እየ ዝድምድማ ንሳዋ እምበር ክትገልፃ ከማን ኣይትኽእልን ኢኻ ሳዋ። ካልኣይ ተዝድገም ፅቡቕ ነይሩ። እቲ ናይ ትምህርቲ ውፅኢት ከ ከመይ ከይዱ? እቲ ኣገባብ ኣፀናንዓ ይኹን እቲ ተገዳስነት ኣብ ትምህርቲ ከ ኣብ ሳዋ ከ ብኸመይ መልክዕ ኢኻ ቀፂልካዮ? እቲ ናይ መጨረሻ ኣብ ማትሪክ ፈተና ዝነበረ ውፅኢት ከ እንታይ ይመስል ነይሩ? እወ፣ ኣብ ሳዋ ቁሩብ ምስቲ ኢንቫይሮንመንት ምስቲ ድኻም ብዙሕ ኣጽኒዐ እኳ ተዘይበልኩ ግን የጽንዕ ነይረ ማለት እዩ። ምኽንያቱ ዕላማ ተለካ ኣብ ዝኾነ ቦታ ኮይንካ ክተጽንዕ ኢኻ። እቲ ዕላማኻ ክትገብሮ ሲ ቦታ ኣይወስነካን እዩ ማለት እዩ። ዝኾነ ነገር ክትገብር ኣለካ under any circumstance ማለት እዩ። ስለዚ እዚ ከምዚ እዩ ደኺመ ስራሕ ውዒለ ሓሩር እዩ ከይበልኩ ማለት እዩ። ትምህርትስ የጽንዕ ነይረ። ኣለዉ ደቂ ሓይለይ ማለት እዩ፣ ምስኦም ኮይነ የጽንዕ ነይረ። በይነይ መደብ እውን ነይሩኒ ናይ መጽናዕቲ። ኣብ ሳዋ ኣብቲ መልቀቂ ፈተና 1.8 ወይ ከዓ ናይ ዲፕሎም ነጥቢ ኣምፅኤ። እዚ ግን ኣየሐጉሰንን ማለት እዩ። ምስቲ ፃዕርኻ ግን እንታይ እስከ ምስቲ ኣብ ሓፂር ግዜ ዝጀመርክዎ መፅናዕቲ እዚ ደሓን እዩ ዝብል እቲ ውፅኢት። ግን ውሽጠይስ ኣይተሓጎሰን ነይሩ። መሊሰ ካባ ንክፅዕር ኣብ ኮሌጅ ፈቲነ ማለት እዩ። ስለዚ ኣብ ኮሌጅ ከዓ ትምህርተይ ደሓን ዝኾነ ያ ብኸምኡ እየ ቀፂለ። ኣብ ኮሌጅ ደሓን እዩ ካብቲ ናይ ሳዋን ዝሓለፈ ህይወትንሲ ኣብቲ ትምህርቲ ኣብቲ ነጥበይሲ ደሓን ዝኾነ ውፅኢት ነይሩኒ ማለት እዩ። ኣረይ ፅቡቕ። ናብ ኣየናይ ኮሌጅ ኢኻ ኣምሪሕካ? እቲ ዝመረፅካዮ ዓውደ ትምህርቲ ኸ ብኸመይ ኢኻ መሪፅካዮ? ያ፣ ናብ ኮሌጅ ሄልዝ ሳይንስ ኣስመራ ናብኡ እየ ከይደ ማለት እዩ። እቲ ዝመረፅክዎ ዲፓርትመንት ከዓ ኣቦይ እቲ ናይ ኣጋር ሓኪም እዩ ነይሩ። ሕጂ ከም ኣቦይ ክኸውንሲ ብጣዕሚ እየ ዝፈቱ ነይረ ማለት እዩ። ሕጂ ብኸምኡ ንኮሌጅ ኦፍ ሄልዝ ሳይንስ መሪፀ ማለት እዩ። እቲ ዲፓርትመንት ካብ ብፍላይ ንክመሃርሲ ካብ ናተይ ሞደል ዝኾነ እቲ ኣቦይ ነይሩ ማለት እዩ። ብኸምኡ እየ ነርሲንግ ስኩል መሪፀ ማለት እዩ። And እታ ትምህርቲ ከዓ ተፈታዊት እያ። ምኽንያቱ ንሰብ ክትሕግዝሲ ኩሉ ግዜ ሓጎስ ይስምዓካ እዩ እየ ዝብል ኣነ። ኣራይ ጽቡቕ። ከመይ ነይሩ ኸ? ከምቲ ኣቐዲምካ እውን ትንክፍ ኣቢልካዮ ጸኒሕካ፣ ሕጂ ግን ኣብቲ ውሽጢ እትው ኢልካ እቲ ትጥቀመሉ ዝነበርካ ኣገባብ ኣጸናንዓ ገለ ኣቐድም ኣቢልካ ክትገልጸልና ጸኒሕካ፣ ግን እቲ ፍሉይ ጻዕርኻ ካብቲ ኣብ ሃገራዊ መልቀቂ ፈተና ማትሪክ ዘምጸኻዮ ነጥቢ ኣብ ኮሌጅ ምስ ኣተኻ ግን ዝያዳ ከተማዕብሎ ወይ ድማ ብዝለዓለ ንኽትውድእ እዩ ነይሩ እቲ ናትካ ሕልሚ እሞ ከመይ ገዲልካ ኣብዚ ኸ ብኸመይ መዛዘሚ ነጥቢ ኢኻ ረኺብካ? እወ፣ ካብቲ ዝደለኽዎ ኣይወጸኹን። ምኽንያቱ እቲ ሕርቃን ስለ ዝነበረኒ ናይ እቲ ማትሪክ ኤግዛም ማለት እዩ። ብዙሕ ጻዕሪ ነይሩኒ ማለት እዩ። ወላ ሓደ ሓደ ግዜ ለይቲ ከይደቀስና ንሓድረሉ ግዜታት ነይሩ ማለት እዩ። ንመጽናዕቲ ኢልካ፣ ንግሆ ትምህርቲ ውዒልካ ናይ ምሸት ፕራክቲካል ወጺኻ፣ ሽዑ ናይ መጽናዕቲ ግዜኻ፣ ዕረፍትኻ ኩሉ ኣወዳዲርካሲ ብጣዕሚ ጻዕሪ የድልየካ እዩ። እቲ ትምህርቲ ደሓን እኳ እንተኾነ፣ ግን ምስቲ ግዜኻ ማናጅመንት ናይ ግዜ የድልየካ እዩ። ስለዚ ብጣዕሚ ናተይ ግዜስ ማናጅ ገብሮ ነይረ ማለት እዩ። ግን ሰብ ኣይፈልጠንን እዩ ነይሩ፣ ባይ ዘ ወይ፣ ምኽንያቱ ተሓቢኤ ዝገብሮ ስለ ዝነበርኩ። ፋይናሊ ግን ኣብታ መጀመርያ ሰሚስተር 3.8 ኣምፅኤ ማለት እዩ፣ ንኩሉ ሰብ ዝገረሞ ነገር። ምኽንያቱ ኣዕሩኽተይ ነይሮም እዮም፣ ደሓን እዮም፣ ምስኦም ይኸይድ ስለ ዝነበርኩ፣ እዞም ብዙሕሲ ኣይኮነን ዝብል ገምጋም ሒዞም ነይሮም። ግን ፋይናሊ ኣብታ ክላስ ቅድመይ ሓደ 4 ኣምፅኡ፣ ኣነ 3.8 ድሕሪኡ ተሰሪዐ ማለት እዩ። ሕጂ ብኸምዚ እታ ዘጽንዕ ዝነበርኩ ሜላታት ጠቒምኒ፣ ብኸምኡ እየ ኸዓ ክሳብ መወዳእታ 3 ዓመት እየ ተማሂረ ኣብ ኮሌጅ። ኣብዘን 3 ዓመት ንግሬት ዴስቲኔሽን ንኽውድእ ሓጊዝኒ ማለት እዩ። ጠቕላላ ኸዓ 3.4 ወዲአ ማለት እዩ። እቲ ኣቐዲምካ ዝሓለምካዮ ወይ ድማ ኣቐዲምካ ዝሓሰብካዮስ ኣብ ኮሌጅ ጥዕና ምስ ኣተኻ እቲ ገለ ክፋሉ እቲ ናትካ ሸቶ ተሃሪሙ ማለት እዩ። እያ፣ እያ። ቁሩብ ካብቲ ዝሓሰብካዮ። ኣረ፣ ናብዚ ሕጂ ትሰርሓሉ ዘለኻ ሞያ ክንምለስ ማለት እዩ። ድሕሪ ምረቓ ናበየናይ ስራሕ ኢኻ ተመዲብካ? ኣብ ስራሕ ከ እቲ ናይ ትምህርቲ ዝተማሃርካዮ ክልሰ ሓሳባዊ ኣብ ግብራዊ ትምህርቲ ከ ከመይ፣ ኣብ ግብራዊ ስራሕ ከ ከመይ ረኸብካዮ? እወ፣ ኮሌጅ ምስ ወደእኹ ዳይሬክትሊ ናብ፣ ድሕሪ 2 ወርሒ ማለት እዩ፣ ኣብ ኦሮታ ሆስፒታል እየ ተመዲበ ማለት እዩ። ኮምፕሪሄንሲቭ ስለ ዝወዳእኹ ኣብ ዝኾነ ዲፓርትመንት ክሰርሕ ማለት እዩ ይኽእል እየ ማለት እዩ። ሓጊዝኒ ኮምፕሪሄንሲቭ ምዃኑ and ሚድዋይፈሪ ኸዓ ብምዃኑ ናብ ዝኾነ ቦታስ ክሰርሕ ይኽእል እየ ማለት እዩ። ስለዚ ናብ ኤመርጀንሲ ተመዲበ፣ ከም ኤመርጀንሲ ነርስ ኮይነ ይሰርሕ ኣለኹ ማለት እዩ። እቲ ስራሕ ናይ ብሓቂ ምስቲ ዝተምሃርካዮ ተሪኢኻ ከምዚ እቲ ስራሕ ኢኻ ኣይጀመርኩን ኢኻ ትብል እምበር፣ ኣብ ኮሌጅሲ ኩሉ ነገር ኢኻ ወዲእኻ እየ ትመጽእ። ምኽንያቱ እቲ ምስ በልኩ ኣብቲ ስራሕ ኣይተጋየሽኩን፣ ምስቶም ነባራሲ ሓደ ዓይነት ክእለት ነይሩኒ። ምስኦም ክሰርሕሲ፣ ኣብ ሓጺር ግዜ ክሰማማዕሲ ኣይተጸገምኩን ማለት እዩ። ኣረይ ጽቡቕ፣ ጆርሶን፣ ናብ ሕጂ ኸኣ ናብ ኣገዳስነት ትምህርቲ፣ ሓፈሻዊ ኣገዳስነት ትምህርቲ፣ ብፍላይ ድማ ካብቲ ናትካ ተመክሮ ተበጊስካ እንታይ እዩ ትብል? ትምህርቲ እንታይ ኢልካ ምግላጽ ሓይሽ መሲልኪ? ትምህርቲ ናብ ህይወትካ ዝለዓለ ንኽመጽእ ወይ ከዓ መቐይሮ ንህይወትካ እታ መጀመርያ ትረግጸላ ኣስካላ እዩ። እታ ቢልዲንግ ንክትሰርሕ ወይ ከዓ ንገዛ ክትሰርሕ ፋውንዴሽን ዘድልየካ፣ ከምኡ እቲ ትምህርቲ ከዓ ወላ ዝኾነ ዓይነት ሰብ ይኹን፣ ሸቃታይ ክትከውን መደብ ይሃልኻ፣ ወላ ናይ ጉልበት ስራሕ ክትሰርሕ መደብ ይሃልኻ፣ ወላ ዝኾነ ዓይነት ስራሕ፣ ወታደር ክትከውን ወላ እቲ ፕላን ይሃልኻ፣ እቲ መሰረታዊ ነገር ትምህርቲ እዩ። ትምህርቲ እንተዘይብልካ ዝኾነ ነገር ክትሰርሕ ኣይትኽእልን ኢኻ ማለት እዩ። ኣይትኽእልን ኢኻ ጥራሕ ደይኮነሲ የጸግመካ እዩ ኣብ ብዙሕ ነገራት ማለት እዩ። ወላ ኣብቲ ፕሪቪየስ ሂስትሪ ናትና ምልስ ኢልና ቁሩብ ንርኣዮ እሞ፣ ኣብቲ ኣያታትና ሲ ኣብቲ ጽንቁር እዋን ኣብ ክትመሃረሉ ደይትኽእለሉ ቦታ፣ ክትድቅስ ደይትኽእለሉ ቦታ፣ ንዝኾነ ነገር ክትሰርሕ ብጀካ ኣብ ንሃገርካ ፋይት ክትገብር ዝወጻእካሉ ኣብቲ ኣርምድ ስትራግል ማለት እዩ። ሽዑ እውን ኣገዳስነት ትምህርቲ ፈሊጦም እቲ ቤት ትምህርትታት ሰሪሖም ይመሃሩ ነይሮም ማለት እዩ። ንሕና ግን ኣብዚ ሰዓት እዚ ኣዌርነስ ናይ ትምህርቲ ኣለና ማለት እዩ። ምስዚ ኩሉ እቲ ዓለምና ጠለዊጡ ደሎ እታ መጀመርያ ስቴፕ ክንገብሮ ደለና ማለት እዩ። ዝኾነ ክትከውን፣ ዝኾነ ዓይነት ሰብ ማለት እዩ፣ ዝኾነ ዓይነት ሰራሕተኛ ክትከውን መደብ ይሃለኻ፣ ተመሃራይ ኮይንካ ክትሓልፎ ዝበለጸ ኮይኑ እየ ዝብል። ምኽንያቱ ትምህርቲ ኣገዳስነቱ ኣብ ልዕለይ ኣብ ነብሰይ ጥራሕ ደይኮነሲ ኣብ ብዙሕ ሰባት ርእየ ስለ ዝኾንኩ፣ ዝኾነ ነገር ክትገብር ትምህርቲ የድልየካ እዩ። ክቡር ሰብ ክትከውን ትምህርቲ የድልየካ እዩ። ለባም ክትከውን ትምህርቲ የድልየካ እዩ። ሃብታም ክትከውን ትምህርቲ የድልየካ እዩ። ኤንድ ብሕብረተሰብካ ክብረት ክትረክብ ትምህርቲ የድልየካ እዩ ማለት እዩ። ሕጂ ትምህርቲ ብዙሕ ኣገዳስነት ኣለዎ ኣብ ህይወት ሓደ ሰብ ማለት እዩ፣ ብፍላይ ካብ ህይወት መንእሰይ። ጆርሶን፣ ናትካ ጽልዋኸ ከመይ ዝመስል? ኣብ ስድራኻ ይኹን ኣብ ከባቢኻ፣ ከምቲ ንስኻ በቲ ኣብ ገዛኹም ዝነበሩ ዓበይቲ ኣሕዋትካ ተጸሊኻ ኣብቲ ትምህርቲ ዝያዳ ክትግደስን ክትነቕሓሉን ዝጀመርካ፣ እቲ ከባቢኻ ደሎ ንኣሽቱ መንእሰያት ክኾኑ ይኽእሉ፣ ኣብ ገዛኹም ድማ እቶም ምንኣስካ ዘለዉ ኣሕዋትካ ከመይ ገይሮም በቲ ናትካ ጽልዋስ እንታይ ይረኣየካ? እወ፣ ኦልሬዲ ሓንትላ እቲ ብመምህርና ኣብ ቲቲኣይ ዝወደአት ኣላ ምንኣሰይ። ሕሳስ ልደ ኣለዎ ንእሽተይ ቆልዓ፣ ብጣዕሚ ውዑይ እዩ፣ ከምቲ ኣነ ዝነበርኩ ማለት እዩ። ግን ትምህርቲ ብጣዕሚ እዩ ዝግደስ። እስኻ ትምህርቲ ዝተረፍካ፣ ትምህርቲ ተማሂርካ ከምዚ ትኾንካሲ፣ ኣነ ካባኻ ንላዕሊ ካልእ ሰብ ከም ዝኸውንሲ ክትፈልጥ ኣለካ ገለ እዩ ዝብል ኩሉ ግዜ ማለት እዩ። He is always competitive፣ ከምዚ ክወዳደረኒ እዩ ዝፍትን። ንእሽተይ ከሎሲ ኣብ ዝኾነ ኣነ ዝገበርክዎ ክገብር እዩ ዝብል እቲ ንእሽተይ ሓወይ። እሱ እዩ ኣብ ገዛናሲ ናተይ ሞደል፣ ኣይ ሚን፣ ናቱ ሞደል ኮይነሉ ዘለኹ ማለት እዩ። ኤንድ እሱ ጥራሕ ደይኮነ፣ ደቂ ሓትኖታት ኣለዉ። ናይ ብሓቂ ከምዚ እሱ ነርስ እንዲ ኮይኑ፣ በቃ ኣነ ሓኪም ክኸውን እየ ገለ ኢሎም፣ ከምቲ እስኻ ዝበጻሕካዮሲ ክንበጽሕ ኣለና ዝብሉ ኣለዉ ኣሕዋተይ ማለት እዩ። ጽቡቕ ጽልዋ እዩ ኣብ ኣሕዋትካ ዋላ ኣብቲ ከባቢኻ? ያ፣ ካብ ቅድሚት እያ ተጀሚራ ማለት እዩ። በቃ ኣነ ካብ ሓወይ፣ እሶም ከኣ ካባይ ጀሚሮም ኣለዉ ማለት እዩ። ኣረይ ጀርሰን፣ ሕቶታትና ናብ ምውዳእ ገጽና ኢና። ናይ መጻኢ መደባትካ እንታይ ዝመስል? ካብዚ ዘለኻዮ ደረጃ ተበጊስካ እቲ ናትካ ሕልሚ እንታይ ዝመስል? ያ፣ ኦኬ፣ ብዙሕ መደባት ኣለኒ፣ ብፍላይ ከኣ ኣብ ትምህርቲ ማለት እዩ። ኣነ ኣነስቴዚስት ክውድእ መደብ ኣለኒ ማለት እዩ። ዝኾነ እድል ተተረኺቡ ግን፣ ዝኾነ እድል ክጥቀመሉ ጥራሕ እየ ዝኽእል ማለት እዩ። ኤንድ ትምህርቲ ኣነ ኣይገድፎን እየ፣ እሱ ተዘይገዲፍኒ ማለት እዩ። ሶ ክገድፈኒ ይክእል ክመፀኒ ማለት እዩ። ሶ ወላ ምርኩስ ሒዘ ንዩኒቨርሲቲ ኦፍ ኣስመራ ክመላለስ እየ ማለት እዩ፣ ንክመሃር ወይ ንክምህር ማለት እዩ። ምስ ትምህርቲ ናይ ብሓቂ ኣፊኒቲ ኣለኒ ኣብ ሰዓት እዚ። ናይ ብሓቂ ትናፍቖ ትምህርቲ፣ ናይ ብሓቂ እየ ዝናፍቖ። ኣብ ስራሕ ከለኹሲ ትምህርቲ እየ ዝናፍቕ። ኦኬ፣ ጽቡቕ። ሓራይ ጀርሶን፣ ንመንእሰያት ብፍላይ ድማ ንተምሃሮ ኮሌጅ ኣብ ትምህርቲ ጸቕጥ ኣቢልካ ዘለካ ለበዋ እንታይ ትመስል? ያ፣ ወል፣ ኣብታ ፋይናሊ እንታይ ክብል እየ ዝደሊ፣ ዝኾነ ተምሃራይ ማለት እዩ፣ ዝኾነ ተምሃራይ፣ ኣለዉ ተምሃሮ ኣነ ዝፈልጦም ማለት እዩ፣ ብሸለልትነት ካብ ኮሌጅ ትስጎግ፣ ብሸለልትነት ትምህርቲ ትገድፎ፣ ደሓር ተሪእኻ ኸዓ ከምዚ ኣብ ዘይግብኦም ቦታ ትሪኦም ማለት እዩ። ምስ ሓንጎሎም ከለዉ፣ ምስ ክስታዮም ከለዉ፣ ካልኦት ከ ኣለዉ ዘይተምሃሩ ምስ ሓንጎሎም ከለዉ ማለት እዩ። ሕጂ ኣትሊስት ነቲ ትገብሮ ዘለካ ማለት እዩ፣ እቲ ዕድል ተዋሂብካ እንከለኻ ትመሃረሉ ኣለካ። ባቸለሪ ዲግሪ ሲ ክትሕዝ ኣለካ እየ ድብል። ምኽንያቱ እታ ዝቐለለት ኣብ ሃገርና ክትረኽቦ ትኽእል ሲ ትምህርቲ እዩ። እቲ ትምህርትኻ ደይትጥቀመሉ ተኾንካ ሲ ብዙሕ ነገር ኢኻ ከሲርካ ዘለኻ ማለት እዩ። ምኽንያቱ ትምህርቲ እዩ ንኣኻ ሰብ ዝገብረካ፣ ትምህርቲ እዩ ንኣኻ ጠባይካ ዝልውጠካ፣ ትምህርቲ እዩ ክብሪ ዝህበካ፣ ትምህርቲ እዩ ዘሕትመካ፣ ትምህርቲ እዩ ፓወር ዝህበካ፣ ትምህርቲ እዩ ኤክስፒሪየንስ ዝህበካ። በቃ ትምህርቲ ብዙሕ ነገራት እዩ ዝህበካ፣ ብዙሕ ዕድል እዩ ዝህበካ ማለት እዩ። ስለዚ በቃ ትምህርቲ ብዝኾነ ምኽንያት ክተቋርጾ የብልካን፣ ብዝኾነ ምኽንያት ሸለል ክትብል የብልካን እየ ዝብል ነዞም መንእሰያትና ማለት እዩ። ሕራይ ጀርሶን፣ ኣብ መወዳእታ በዛ ዘላ ኣጋጣሚ ተጠቂምካ ክተመስግኖም እትደሊ፣ ክሳብ እዚ ሕጂ ኣብዚ ዘለኻዮ ደረጃ ከብጽሓካ ወይ ድማ ኣብ ጎንኻ ኮይኖም ዘተባብዑኻ ሰባት ኣለዉ፣ ክተመስግን ዕድል ክህበካ። La lawetang bubie na seken amanabu naudan hen mankosia osamange bubie kosi magal gonki laweta buna mala damana buna kadadime bubie si anda grasenan hen ke Clementina ከተማ ኣይና፣ ኣይና ብዛያ ከተማ ኣንጋንኪ ቡኪ ቢንካሽክ ኮዳንጌ ቡብየታ ኣዳዲሜ ቡብየሲ ኣፍታትና ሶነ ሄንኬ ኤኬ ኣው ኤይሼ ኦሳሜ ናንዳ ዲማ ፈነካ ኣናይኛ ሚሚንካሶ ቡብየሲ ካልማና ማላና ኣና ሚተፍኬሶናን ሄንኬ። ሕራይ እሞ ጀርሶን፣ ንሕና እውን ኣዚና ኢና እነመስግነካ ካብቲ ዘለካ ስራሕ፣ እዛ ግዜ እዚኣ ንዓና ብፍላይ ድማ ንተኸታተልቲ ጋሻ ማገር እቲ ዘለካ ናይ ትምህርቲ ተመክሮ እንታይ ከም ዝመስል ካብ ዝነበረ ካብቲ መጀመርያ ክሳብ እዚ ሕጂ ናይ ስራሕ ግዜኻ ስለ ዘዕለልካና ኣዚና ኢና እነመስግነካ። ኣብ መጻኢ መደባትና ድማ ከምቲ ኣቐዲምካ ናይ መጻኢ መደባትካ ነጊርካ ኣብ ዝለዓለ ደረጃ ክትበጽሕ ተስፋ ዝገበርካዮ ወይ ድማ ነቲ ናትካ ሕልሚ ኣነ እውን ብወገነይ ተስፋ ይገብር ኣብቲ ዝለዓለ ደረጃ ምስ በጻሕካ ደጊምና ክንራኸብ እውን ተስፋ ኣለኒ። ደጊመ ደጋጊመ የቐንየለይ። ኦኬ፣ ኣነ እውን የቐንየለይ ስለቲ ግዜ ምሃብኩም፣ ኣዝየ ዘመስግነኩም። ዝኸበርኩም ተኸታተልቲ ማገር፣ ብፍላይ ድማ ጋሻ ማገር፣ ናይ ሎሚ ዕላልና ምስ ዕዱም ጋሻ ማገር ጆርሶን ኣብዚ ዛዚምና ኣለና። ኣብ ዝመጽእ ሰሙን ድማ ብኻልእ ዕዱም ጋሻና ማገር ክንራኸብ። ክሳብ ሽዑ ንኹላትና ሰሰናዩ፣ ብሩኽ ቅነ።